ንባሕሩ ዘይከተተ ዳርጋ ዘይሞተ ይብለሉ ስለዚ ኢንጂነር ፍጹሙን ዳርጋ ዝሞትኩም እንታን ከይብሉንስ እቲ በቀዳማይን ኣወል ስዒድ ዝተዛረብኮ ጉዳይ ይቅርታ ሓቶሊ እደጊመ መጽ ይብለናሉ ዓቢ ሰብኣይ ምድሪ ምናልባት ይቅርታ እዩ ይቅርታ መባል ወላ ጥፍኤ ወይ ካኹም ኢለ ክዛረበ ይነበረንን ዝብል ዘረባኮ ትክክል እዩ ማለት ይክሳብ ክንዲ ዝኣክል ሸበድበድ ንብዙሓት ሰባት ኣገሪምዎም ኣለዉ بوغن تግራይ ክንመጽኸልና ኸኣ ናይ ትግራይ ጉዳይ ማለት እዩ ኣዝዩ ቲ ኤስካሌሽን ዝብልዎ ዘሎ ወይ ከዓ ብክልቲኡ ወገናት ዝግበር ዘሎ ሕጂ መብዛሕቱ ግዜ ሕብረት ኣውሮፓ ከምኡ ብተመሳሳሊ ናይ ብሪቲሽ ካውንስል ተወከልቲ ማለት እዩ ኣምባሳደራት ዝዛረብዎ ዘለውን መግለጽታት ዝህብዎ ዘሎት ናይ ዲፕሎማሲ ቤት ጽሕፈት በዓሉ ብጠቕላላ ኣብ ሓደጋ ኢኹም ዘለኹም ትግራይ ኣብ ሓደጋ እያ ዘላ እቲ ናይ ሆስቲሊቲ ተጦም መባል ወይ ከዓ ናይ ጽላእ ተጦም መባል ናይ ተخص ተጦም መባል ሰምዕ ውዕል ፕሪቶሪያ ክትግበር ኣሎ እንተዘይ ኮይኑ ትግራይ ሞርና ሓደጋ ክትኣቱ ትኽእል እያ ዝብል ገምጋሞም ይህበለዎ ማለት እዩ ብዙሓት ሰባት ግን ነዚ ጉዳይ እዚ ብዙሕ ክዛራረብሉ እውን ኣይተሰምዑን ዘሎ ብፍላይቶም ብወገን ትግራይ ደገፍቲ ኢና ነቲ ኣብ ትግራይ ዘሎ ስርዓት ንሕና ኢና ሓንጌርና ምጽኢናዮ ዝብሉ በዓል ሃይለ ደቤት ካልኦቶም ወዘተ ነቲ ከምዚ ዓይነት መጠንቀቕታታትን ዋርኒንግን ኣይ ሰርሑሉን ሞስት ከምዚ ዓይነት ጉዳያት እንድሕርዳሉ ህዝብ ክሰምዑ ይብሉን ማለት እዩ ብጠቕላላ ዳሕራይ ብዘይ መጠንቀቕታ ኢና ከምዚ ሃፐን ጌርና እውን ክብልዎ ስለ ዝኽእል ነተሰብ ብሓፂሩ ናይ ትግራይ ጉዳይ ናብ ውግእ ይመርሕሎ ማለት እዩ ስለዚ ኣብቲ ናይ ትግራይ ጉዳይ ናብ ሕጊ ናብ ውግእ ዘምርሓሉ ዘሎ ኩነታት ኮይና ንዛረቦም ናይ ሎማዓንቲ ቪድዮታት ጠቕላላ ምስ ናይ ኤርትራ ዝተተሓሓዙ ኣለዉ ንበይናን ትግራይ ዝምልከቱ ኣለዉ ቅፅሎ ቢሎም ከዓ ናይ ስዑድ ዓረብያ ናይ ሞት ፍርዲ እቲ ኣብ ልዕሊ ኢትዮጵያውያን ትገብሮ ዘላ 65 ኢትዮጵያውያን ሓዊሱ ተጋሩ ዝርከብዎም ካልኦቶም ካብ ውግእውን ሃዲሞም ዝኸዱ ኣብቲ ግዜ ውግእ ማለት እዩ ሃዲሞም ዝኸዱ ንስራሕ ኢሎም ክረኽቡ ስራሕ ኢሎም ዝኸዱ ብዙሓት ሰባት ናብ ሞት ፍርዲ ኣቕሪባቶም ኣላ እዚ ጉዳይ እዚ ብጣዕሚ ኣተሓሳሳቢ ወይ ከዓ ኣዝዩ ዝሕዝን ፍጻመ እዩ ክትብል ማለት እዩ ሓንቲ ናይ ሂዩማን ራይትስ ዎች ተወካሊት ዝኾነት ጓል ኣንስተይቲ ሓሳባ ገሊፅ ኣላ ማለት እዩ እዚ ጉዳያት እዚ ኣብ ናይ ሎማዓንቲ ጉዳይ ክንሪኦ ኢና ንብዙሕ ሰብ ምንጭ ሻቕሎት ኮይንዎ ስለ ዘሎ ማለት ነዚ ቻናል እዚ ሓደሽቲ ኮይንኩም ሳብስክራይብ ምግባርኩም ኣይትረስዑ ክብለኩም ደሊ እየ ማለት እዩ ወይ ነባራት እንድሕር ዳ ኮይንኩም ግን ሃናፃይ ርእቶ ከም በበልኩም ዝተወሰነ ርእቶ ገለ ክብለኩም እየ ካብ ዝርእቶ እዚ ሃይለ ሚካኤል ባልጋ ሽዶን ኣዝያ ኣድኒቐካ ኣብዚ ዝገበርካዮ ትንታነኻ ብጣዕሚ እዩ ደስ ኢሉኒ እቲ ነገራት ምስ ሕገት ተሒዝካ ዝገለጽካዮ ብዘገርም ኣንደበት ርታዓዊ ብዝኾነን ብዝርድኦም ኢኻ ተንቲንካሎም እዚኦም ደኣ ፈሊጡ ዝደቀሰ ተነቕነቕካዮ ኣይሰምዕን ዝበሃል እንዳእዮም ምስኻስ ነገርካዮ ኢኻ ብጣዕሚ እየ ዘድንቐካ ሰላም ክብል ሰላምትኡ ገሊጹሉ ኣሎ ማለት እዩ ስለዚ ናይቲ ማለት ዝነበረ ሓበሬታ ብዙሓት ሰባት ብዝርድኦም ቋንቋ ቅልል ብዝበለ ቋንቋ ክገልጾልን ኢለ ንባዕለይ እውን ብዝርዳእን ቋንቋ ማለት እዩ ዝተረዳእኽዎ እየ ተዛሪበ ነይረ ስለዚ እዚ ጉዳይ እዚ ንብዙሓት ሰባት ተረዲእዎም ኢለ እየ ተስፋ ዝገብር ሕጂ እውን ከምዚ ዓይነት ቪድዮታት ሕጋውን ሕግነትን መሰረት ዝገበሩ ጉዳያት እናልዓልኩ ክዛረብ እዮም ናይ ሎማዓንቲ ቪድዮ ማለት እዩ ለስጎ እቲ ቀዳማይ ቪድዮ እዚ እዩ ማለት እዩ እቲ ቀዳማይ ቪድዮ ሓንቲ ንእሽተለይ ሓፍተላ ንቅዱስ ሚካኤል እያ ንቅዱስ ገብርኤል እያ ጸሎታ ተስምዕ ዘላ እስኪ ንስማዓያ ማለት እዩ ንስማዓያ ሓደራኻ ወሓሲ ጠበቃ ኩሎም ደቅኻ እንጀራ ኣለሻ ኢሎም ተሰደቱ ብኸራት ሓሪዶም ገመድ ተሓኒቖም እንተይሞቱ ዓዶም ብሰላም ከኣትዮም እንቲ ካብ ጸልመት ወፃእዮም ሎማዓንቲ ወላድ ከይትረክብ ብሓዘን ውልዳ እቲ ጻዕዳ ገጻ ከይወፅ ማዳ أبو كيو جوهي كي يسبر مرارو عينو خينا بعد كيلو تولي كارد أيام زموحاتنا نأنت خمز مرتا مسجنا لنا صبو سلازي سعود عرب موت فردي بسفح متقامة مس مسارتاون سرعتاون مجهاز مسل تخصصتي زت قراريو تبلع على التمرة مريت مسلات سدتنيا تتنادي هردمان زوجو دايزي مس مسلات دك سبات كبهال كله تاي مالتيو سعود عرب إسلامه ومنجسي بتقلها لا مالتيو سلازي بحق شريعي وزختل أبتعدي أزيو بتعامي ولا بسحتتنا أبنت مكينا نجنح خن هالخان نحرد جبن فتسيمكا موتي زفردك مالتي ولا أبزخنا سب نحرد أحد جودي كمالتي أي فلت كان مكينة حجم عشانيو خطقوا صرويت خدنيها سلازي زي كم زي عينة صلوتات تخم زي عينة زلهم حس انتات تي بجاهم دوم حروم زبر زلو صبغيو
ምክንያቱ ኣምላኽ እንታይ ከም ዝገብር ኣብዞም ሰባት እዚኣቶም እቲ ታሪክ ዝፍለጥ ኣይኮነን ንሕና ይኮናን ፈረድቲ ሕጊ እዩ ዝፈረድ ዘሎ ማለት እዩ ግን ልዕሊ ሕጊ ድማ ኣምላኽ ስለ ዘሎ ምናልባት ክሰምዖም ይኸውን ብዝኾነ ምክንያት ኣቢሎም ክወፅኡ ስለ ዝኽእሉ ከምዚ ኢልካ ድምፂ ምዃን ፅቡቕ እዩ ማለት እዩ ብዙሓት ሰባት ሕጂ ንኣብነት ከም ዝነገሩኒ ወይ ከዓ ከም ሰማዕኹ ተኮይኑ እቲ ናይ እዚኣቶም ሕጊ ንድሕሪት ኣይምለስን ወይ ከዓ ማለት እንድሕር ዳ ተፈሪዱ እዩ ክሳብ ሕጂ ጠጠው ከብልዎ ዝተባሃሉ ሰለስተ ሰብ እውን ቀቲሎም ከም ምዃኖም ተዘሪቡ በቲ መቕፃዕቲ ማለት እዩ መሰረት ንበዚ ሕጂ ዘሎ ጠጠው ንኸብልዎ ዝብል እዩ ኣነ ከዓ ንበዚ ሕጂ ጠጠው ምባል ከም ዘሎ ኮይኑ መምሃር ናይ ግበርካ መምሃር ይኽላእኻ እዩ ዝበሃል ሓቀይዶ ኣብ ስዑድን ከባቢኡን እትነብሩ ሰባት በቋራፅ መንገዲ ክሓልፈልና ኢልኩም ናብ ቆራፅ ሞት ክትኣትዉ ትኽእሉ ሰባት ብምሉእኹም ካብዚ ተማሂርኩም እቶም ትሰርሕዎም ስራሕቲ እዚኦም ዞም ሰባት እዚኣቶም ምስ معون عصات تتحازه زغبرዎ ዘይሕጋው ዝኾነ ዝውውር معون عصات ማለት ሕጋው ዝበሃል معون عص መዘዋወር መንገዲ የለን ስለዚህ ከምዚኦም ዝኣመሰሉ ስራሕቲ ንኽትሰርሑ ቶሎ ንኽትፍትሙ ክትብሉ ሽግር ከይተምጽኡ መንታን ተጠንቀቁ ዝብል ነገረ መንገዲ ነቶም ብህይወት ዘለኹም መልእኽት አለን ማለት እዩ ነቶም ካልኦት ኣብ ከምዚ ዓይነት ስራሕ ክትዋፈሩ ተሓስቡ ትሪእዎ ኣለኹም እዚ ሕግዚ بعدنا ሕጊ መበል ኦፕሽናል እዩ ተዳሊ ምሕረካ ተዳሊ ኣስረካ ተዳሊ ቀጻካ በዛ ዓዲ እዚ ግን ኦፕሽናል ውን ኣይኮነን ማለት እዩ ስለዚ እዚ ምሕረት እዚ ንኽትረኽቡ ኣምላኽ ይወሓስኩም ነቶም ኣብ ሓደጋ ዘለኹም ማለት እዩ ንስድራ ቤቶም ንጸሎት ወለዶም ክብል ዝኾነ ነገር ኣብዚ ዓለም እዚ ኣይፍጠርን ዝበሃል ነገር የለን ክፍጠር ይኽእል እዩ ዝኾነ ነገር ተፈጢሩ ሲ ተዘሪሕነኩም ማለት እዩ እታ ኣብዚኣ ዘላ ጠቕላላ ዘላታ ጽሕፍቲ ንስያ ኣነ ምስታሽን ክባእስ ኣይክእል ባስ ኣውታኣተኹ ድማ ባዕለይሰ ኣወር ስዒድ ክትከፍ ዘይኽእል መሳያ ኤርትራዊ እሱ ጥራሕ ኮነ ብፍልጠቱ ብኽእለቱ ንዓይ ጂኔስ እዩ ጂኔስ ክብለኩም ከለኹ ከም ኣይንስታይን የመልክሎ የምልኹ ኣይንስታይንን ኣወር ስዒድ ሓደ ገይረ ይርኦ ማለት ኣወር ስዒድ እኮ ግደፎዶ ማርቲን ሉተር ኪንግ ግደፎዶ ኦባማ እዚ ወዲ እዚ መሽን ድዩ ሰብ ድዩ እዩ ኣነ ማለት ኣብዚኣ ምንም ክትዛረብ ዘይተኽእል ጉዳይ ኣነ ናቦኻን ሕሲእናይ ከመኻን ክብል ለነይረ ማለት እዩ ካብ ኣቦይን ልዓደ ብሓጎይን ድሕር ዳ ዝሕሱ ኮይኑ ወላ ሓንቲ ማለት ኣነ ውንስ ዝገደድኩ እየ ንኽብልስ ብጣዕሚ ከቢድ ነገር እዩ ማለት እዩ ሰብኣይ ድሓንቲ ጂኔስ እዩ ዝብል ኣገላልፃ እኮ ይግብኦ ኢለ ይግምት ንኣብነት ሕያፍቲ ዘቕርቦ ፕሮግራማት ጂኔስ እዩ ንበሎ ዋላ እቲ ናይ ኣወል ስዒድ ጂኔስነት በቲ ፕሮግራም ዘቕርቦን እዮም ዝልክዑ ትናትና ማሕበረሰብ በቲ ትፈልጦ ይኮነን በተቀራረበኻ በቲ ገለገለ ወዘተ ምናልባት ርእዩ ከምኡ ክብል ይኽእል እዩ እቲ ማርቲን ሉተር ኪንግ ኦባማ ግደፎ ገለገለ ዝብል ዘረባ ስኢልካ እዩ ስኢዶ ምንም ኦባማ መጻወት ገይርዎ ባር ኢንጂነር ማለት ሕጂ ኣብ ዝሓለፈ እዋን ከምዚ ኣይል ተዛሪቡ ስለ ዝነበረስ ንዓይ ቅርታ ሓተ ስለ ዝተባሃለ እዩ ይሕዝን ዝሰብኣይ ብጠቕላሉ ማለት ንእሽትለይ ኣእምሮኡ እውን ብስሩውን ብቀዳማይ ክዛረብ ከሎን ከምኡ እዩ ዓሙውን ክዛረብ ከሎ ከምኡ ነይሩ ተማሳሊ ንእሽትለይ ኪል ዝበሎ ስለ ዝኾነ በቲ ዕድመ እውን ቀሊል ስለ ዘይኮነ ዓብዪ ኣቦ ስለ ዝኸውን ንሕለፎ ዓብ ሰብ ኮይኑ ጭሕሙን ጨጉሩን ጻዕዳ ብጻዕዳ ከምዚ ኣብዚ ዕድመ እዚ ክትሕሱ ማለት ናይ ሞት ሕጂ ነዚ ናይ ኣወር ስዒድ ዝበሎ የቕደታ ንኸብሎ ወይ ከዓ ንከምዚ ለየ እምበር ኢሉሲ ንዓበ መፂኻ በቃ እንታሽሙ ግብሮ ኢልዎ ኦርደር ወይ ትእዛዝ ይሂብዎ ኣወር ስዒድ ነዚ ወዲ ጣባ ከምዝፍለጣ ዝሓለፈ ግዜ ኣወር ስዒድ ብዛዕባ ማዕበል ክዛረብ ከሎ ብወዲ ጣባ ገይሩ መልእኽቲ ዘሕልፍ ነይሩ ኣቦኡን ማዕበል ከምዚ ኣብ ትግራይ ከምዚ እናበለ ብኡ ገይሩ ዘሕልፍ ነይሩ ሕጂ እውን ኣወር ስዒድ ዘይኮነ ሰብኣይ ኣወር ስዒድ ኩሊት ከም ሸይ ተዛሪብሎ ኣፈዲሕና ኣሎ እሞ ኣምፂኻ ኣብዚ ነቶም ተቃውምቲሲ ሓሰውቲ ንኸብሉ ኢለ ተዛረብክዎ የበል ዝዓይነቱ ከምኡ ጌርካ መልእኽቲ ኣሕሊፍካስ ቀይሮ መልእኽቲስ ቀይሮ ይዕርዮ እዩ ተባሂሉ ናይ ትግራይ وعرية يتوهيلو مبر كالي ولا حنت نجار يقولن أول سعيد جنيس هيكونن بمسارات أول سعيد تمالز تجاربه زي ذكره ويكا كم تنسو دون قرز خونس نحنا ونكم مسيلوه تتمالز تجاربه زخير سبي مالتي بحتصير حجي مخحد كله الله عندي زين مال دلي إني رجلي الكاس نشوف لا تجيها تجاربه قد الله مالتي زي سبات عيفلت أوني لو تمالي زهوت الزنبرة سبعي جنيس يدو
ናይ ማርቲን ሉተር ይዶ ናይ ምን አምሳያ እዩ بصنح له خا انا البرت انستاين who is اول سعيد مالتي in front of Albert Einstein he is a crying baby what are you talking about اخا توقع زلها مالتي مسيز ورادر ነገሩን ይል ሓደ ዓውዶም ዝወራደር ይኮነ እንዲ በመሰረቱ ግን ሹም አልበርት አንስታይን ተጸዊዕኻ most probably ክጽዋዕ ዘይብሉ ከም በዓል አወል ስዒድ ዝኣመሰለ ሰብ እዩ ምናልባት ዋላ በድራጋ ኣብ ትምህርት ሃይማኖት ኣብ ትምህርት ቅኔ እንታይ ዝበሃል ነይሩሲ ከምዚ ሕማቅን ገባር ኹፉን ገባር ጽቡቕን ሲ በሓንሳብ ታይት ባህለ ይትገብሮም በቃ ንምሳል እውን አይጥቀመሎም ኢኻ ንኸተወራድሮሙን ሲ ንኣብነት እትኹፉእ ሰብን ይሁዳ ለሐቀይዶ ጳውሎስ ድማ ለሐቀይዶ ሙዚስ ከተቀራርዎም የብልካን በቃ በፍጹም ተአምራ ይካል ዋላ ንምምስሳል ማለት ነው ዋላ ንምንጽጻር ሕማቅ ምስ ሕማቅ ምንጻራ ይካል እዩ ጽቡቕ ምስ ጽቡቕን ይካል እዩ ሕማቅን ጽቡቕን ግን ምንጻራ ይካል ማለት እዩ ሕጂን ኣብነት ኣወል ስዒድ እንትሕሪልካ ቀጽሉ ክልዓል ዘይብሉ ብዝኾነ ይኹን ሹምታ መን እዩ አልበርት አንስታይን ታይ ግብር ሕያ ብሰሩ ምስ ሰብ ኣይዚ ምልዓልን ወዓሉ ነብሱ ኣብ ሲኦል ተኣትዩ ክልተ ግዜ ወይ ሰለስተ ግዜ ሓደጋን ንአልበርት ማለት ዋላ ሞይቱ እሞ ኣወል ስዒድ ሰብ ዘይተረኸበ ሕጂት ሰብኣይ هو ديشتلي مالتي كي زود سبعي أنا قدم 3 عامات قلبي لندي زرخو زفلت أمالي زم صاحب تقلادهم عويهمكو بعد ما ويات منسي صوت يزبل باور سلوزولتي انرجي سلوزولو بناتهم عدم حيخون دي هلونا دي هلونا كالي قداي حجي جميرنا ديك اسم وصينا له نسيد نقول لهم هي سلازي تحسد جن كم زلو حسد مخاني في اللتي بريزيدنت من يخون بلول نوا مرتاك تكبريت قوي ما تراي فريدن تماني هون واه صباح من خطي نمان دحس كما تري ماس كله دكتور دوراسيون جور ميكائيل معشو عرسون تزطفئ معشو عرسون تزطفئ معشو كاصلي دكتور فسها حبتصيون دارغا دوراسيون زي تمصلي زي ولا مريم صيح نقصل هالساي صفر ماشي هالساي تغاداليت مونجورينو غرق جابهر ارزهزم حريص لزغير هزم حريص لزغير ليتنال جنرال تحدث ورده وتر مستورده اي يخلي بقى نصر يطنا خمس خل اتممسال كم زلو خوين اغر منغد مسودعو خنتاتن مسوقتاو خنتاتن غير سلازقربو موري بقى تخرت زب مالتي مورسي تسفا زلو من اسي كمزي امسلو كافت حماق زلو زيناتات والا او صبيلم حال غزي زسحوها صبوات من اسي يالو امزي اتمونا ليتي مالتي اشي بريتش امباسي اديس ابابا زلو سنتايز زلو تقدم زنغركم يو renewed conflict would be devastating for Tigray, Ethiopia and the wider region. ab Tigray Ethiopia زلو زحدث وقسين Tigray معنوا يزخون زبل مجلس أوصيله أبي أمنيرهم جنزهم قدم حجزهم إمباسات بانيرهم دقدم after دي ساعتين حنا نخلو واقع خلنا سويس حجي محدش حق زلو ما لا تحجي اليوم مجلس زلو قدم جنيرهم دو هم ديرهم نيرهم إلهم ما يخون نت ما خلاه من قسم تشي سيورون بركم زور تزخون قيادة تزخون نيرو أي مص نيرهم سلازي استفرحنا قرر اليوم على تندي خم هلاو كن بعشنا تسي تفرحنا أنا لك أو جمعة وقعد زخبر نقري إيشي كن قصلنا حاجة نصاتهم راح يكون بريتي إمباسي يلو مالت بغالي بهلا بريتش مالت جريت بريتين قالوا مالت بريتي إمباسي نحر الأيلي سلازي قصيل هذا اللي أماني مالتيو European Union Ethiopia verified زخون بيجاميو زيون تماساسالي jeopardize أو حدقة يزود a deep permanent cessation of hostility agreement signed in Pretoria تحجي تقوروا زلهم من قصقاص مالتيو سلازي immediate de-escalation تحجي تقوروا زلهم ملعال وقع de-escalate مقوار مالت مبقى أس مالتيو ويكا مقوهار تطوكو بلالو سلازي نسخاتكم political dialogue اللي يكم يوم وتيخمنا ومبر تزاربوا توحيل الله مالتيو
ስለዚህ ኣብ ወንበር ክፍታሕ ዝኽእል ነገር እዩ ክብሉ እቶም ኣውሮፓኒ ሕብረት ኣውሮፓውን ገሊጾም ኣለዉ ማለት እዩ ሕብረት ኣውሮፓ ከምኡ እንተኢሎም ከዓ ቅድሚ ሕጂ እቶም ዋና ሕብረት ኣውሮፓ ማለት እዩ መብዛሕትኡ ግዜ ንዓና ኣዝዮም ፅቡቅ ዝገበሩልና ዓድታት እዮም ነይሮም ክንሰምዖም እዩ ዘለና ብጠቕላላ ምክንያቱ ሕብረት ኣውሮፓ ተዘይህሉ ነይሩ እዚ ናትና ናይ ትግራይ ነበረ ነገር ትፈልጥዎ ኢኹም ማለት እዩ እንታይ ኣብ ምንታይ በፂሕና ከም ምንባርና እቲ ጉዳይ እዚ መንእሰይ እዚ ድሃይ መንእሰያት ማለት እዩ ብጣዕሚ ጽቡቅ ገይሩ ተንቲኑ ነቲ ጉዳይ እቲ ትክክለኛ ዝኾነ ትንተናውን ኢለ ዝገልጾ ማለት እዩ ሓሳቡን ብኣግባቡ እዩ ገሊጽዎ ማለት ቅድሚ ሕጂ እውን ከምኡ ተመሳሳሊ ተኸጋጥም ዝኽእል ኣነ እውን ተማል ተዛረብ ኩሉ ጉዳይ ንሱ እዩ ምኽልካል ናውትን ቀረባትን ዝብል እዩ ስለዚ ተመሊስካስ ናብ ሓደጋ ሙዳቕ ዝብል ነገር እዩ ተራእይኒ ነይሩ ማለት እዩ እዚ ድሃይ መንእሰያት እውን ዛረቡ ዘሎ ንዑ እዩ ተመሳሳሊ ጉዳይ እዩ እስኪ ንቐጽል እዚ ብቐሊሉ ነቲ ህዝቢ ክፈልጦ ዝግባ እዩ ሎማዓንቲ ኣብ ውዙፍ ቤት ምኽርና ይመለስ ብዝብል ኣጀንዳ ባዕለን ተን ቤት ምኽርታት ስራሕን ጀሚረን ኣለዋ ብሙሉአን ኣብ ተመሳሳሊ ሰዓት ኣብ ተመሳሳሊ መዓልቲ ሎማዓንቲ ማለት ሎማዓንቲ ዕለት 23 ኩሎን ቤት ምኽሪ ኣብያተ ምኽሪ ክልል ትግራይ ስራሕን ዳርጋ ብይፋ ጀሚረን እያ ክበሃል ይከኣል እዩ ማለት እዩ ዘን እዚ ትግራይ ርእሳ ቅንዕ እተብለሉ መዓልቲ ኮይኑ ተኣውጅ ኣሎ ዕለት 23 ስለዚ ሕዚ ማንም ክጠራጠር ዘይብሉ ትኩነታት ተወዲ ኣሻሓት ከምቲ ዝበሃል ሚልዮናት ገለገለ ንግደፎሞ ብዙሕ መስዋዕቲ ክንከፍል ተለና መንግስትና ክንምልስ ት2.7 2.8 መሪጭ ዝበሃል ዘላ ዝመረፀ ህዝብና ክነኽብር ኢና ተዋጊእና መጀመርያ መሬትና ስለተወሰደ ካሊእ ይነበረንትና መጀመርያ ሓራይ ኣብ መጀመርያ እዋን ዝነበረ ውግእ ተመሳሳልነት ኣሎ ምስ ንሱ ዝዛረቦ ዘሎ ማለት እዩ ተቐድሚኡ ዝተዛረቡ እንታይ ዝብል ናይ ትግራይ ቤት ምኽሪ ተመሊሱ ዘሎ መዓንቲ ስለዚ እዚ ሎ መዓንቲ ተመሊሱ ዘሎ ቤት ምኽሪ ንትግራይ ከም ሓዱሽ ብስራት እዩ ዝኣረገ ቤት ምኽሪ ምላሱስ ከም ሓዱሽን ከም ጽቡቕን ዝኾነ ብስራት እዩ ኢሉ ዝገልጽ ማለት እዩ ኣነ ስኢለ 80 ሚእታዊ 85 90 ሚእታዊ ክግምተኩም ክነግረኩም ማለት እዩ ብሓፂሩ እቲ ቤት ምኽሪ ክንምልስ ኢና ኢልካ ተበጊስካ ስራሕ ክጅምር እዩ ኢልካ ምጅማር ማለት ነቲ ውግእ 60 ሚእታዊ ነቲ ውግእ ናይ ምጅማር ፖሲቢሊቲ 60 ሚእታዊ ክብ ናይ ምባል ስራሕ እዩ ማለት እዩ ወይ ሴጅ ወይ ከዓ ከበባ ማለት እዩ ባዕልኻሲ ቮለንቲር ንዑ ክበቡኒ ፀገም የብሉን እሱ ኦኬ ኢልካ ዕዱም ሒዝካ ባዕልኻ ብሰናይ ፍቓድካ ምኻድ ማለት እዩ ተን ቤት ምኽሪ ዝበሃላ ዘለዋ ይፍለጥ እየን ሕጂ እውን ሰሌ እንዳሰርሓ ፀኒሐን ምክንያቱ ዋላት ግዝያዊ መንግስቲ ይኹን እምበር እቲ ጠቕላላ ቤት ምኽሪ ዝበሃል ዘሎ ናብ ወረዳ ናብ ጣብያ ዝወረድ ናይ ግዝያዊ መንግስቲ ኣባል የለን ስለዚ ክሳብ ዞባ ጀሚሩ ንታሕቲ ዘሎ ኦልሞስት ዞባ እዩ እምበር ወረዳ ጣብያ ውሸት ገለ ዝበሃል ነገራት ቶም ስትራቴጂ ዘውርዱን ዘኺዱን ዝነበሩ ንሶም እዮም ስለዚ ንሳቶም ከዓ እንታይ እዮም ኮይኖም ለሚሶም እዮም ስለዚ ንምንታይ እዮም ለሚሶም ኬፐብል ኣይኮኑን ፀኒሖም እቲ ግዝያዊ መንግስቲ ንኸይቕበሉ ክብሉ እቲ ናይ ባዕላቶም ዝነበረ ኣሰራርሓ ወሲዶሞ ወይ ከዓ ኣባላሾሞ ናጥፊኦሞ እዮም ፀኒሖም ማለት እዩ ሕጂ እንታይ ክገብር ውድብ እንታይ ክገብር ማለት እዩ ከም ብሓድሽ ስራሕ ጀምሩ እዩ ክብሎም እሺ ስራሕ ጀሚርና ኢሎም ክኸዱ እዮም ካብኡ ብድሕሪኡ ባጀት ዶ ዘተ ዝበሃል ቃላት ገለ ኣለዎ ማለት እዩ ውሽጢ ሃበና ኢሎም ክመፁ ከለዉ ባጀት ዝበሃል ነገር ስለዘይብሎም ባጀት ሃበና ኢሎም ዝጥይቕዎን መን እዮም ነቲ ግዝያዊ መንግስቲ ሕጂ ኮ ስኢል ታሪክ ዝኾነ ነገር ይኽስራሕ ማለት እዩ ኣይፈልጠኩም እኔ
ክትፈልጠና እዩ ዝግባእ ንምንታይ ዘይትፈልጠና ንዓና ዘይትፈልጥ ኮይንካ ንሕና እውን ኣይንፈልጠካን ማለት ድማ ውግእ ዘምጽእ ማለት እዩ ሶ ንሳኣ ነይራ ተወግእ ሓቂደት ነጊርዎ ተሰብኣይስ ነጊርና ማለት ተቕንዕና ቅድሚ ሕጂ ንምንታይ ትመርጽ ኢልና ማለት ንምንታይ ትመርጽ ትግራይ ትመርጽ የብላን ኢልዋ ስለዚ ሕጊ ክኽብር ብዝብል ሰበብ ኣትዩ ትመሬት ገለገለ ዝበሃል ዘሎ ድሓር ዝመጽ ኢሉ ትግዚኣታዊ ሓድነት ዶ መሬት ናይ ቁርመመና ኣሎ ገለገለ ዝበሃል ኣካል ናይቲ ሒሳብ ኣይኮነን ይብለና ኣሎ ከምኡ ከም ዝኾነ ኣነ ዝፈልጥ ነይረ ማለት እዩ መጀመርያ እውን ኮሚቴታት ተጣይሾምሲ ኣዋሳኝ ዝኾኑ ቦታታት ኣከራኸርቲ እዮም ተባሂሎም ምስ ወፁ ሽዑ እዩ ንመጀመርያ ግዜ ዋላ ኣብቲ ዝነበረ ቤት ምኽሪ እውን ድምፂ ንህብና ኢሎም ገዲፎም ዝመፁ ስለዚ እቲ ሰብኣይ እውን ሜቢ መሊቑ ክኾን ይኽእል ወይ ከዓ እቲ ሓቂ በዓል ወፂ ክኾን ይኽእል እዩ ብግዜ ማለት እዩ ንቐፅል ናብተን ሰበይቲ ትግራይ ቆዶም በዓል ስረ እዩ መራሕትና ግን እንጀራኹም ንኽትዓውዩ ኹድኹም ንኽታግፍሑ ንህዝቢ ትግራይ ክልተ ግዜ ተጎዲኡ ኣውዚ ቀያሕትን ጸለምትን ዋዕረታት ተሰዊኦም ደቂ መን እዮም ዘይተባህሉ ናብ ስልጣን ሽመት ፉቕ ክሰርሑ ደቅኹም ዓዲ ኣሜሪካ ክታስግሩ ምን ውድብ ሕወሓት ንሕና ውድብና እናኣመና ውድብ ግን ጠሊማት እያ ንህዝቢ ትግራይ ስኹም ግን ተመሊስኩም ሕዚ ከም ጥዑያት ተመሊስኩም ናብ ህዝቢ ትግራይ ጥራይ ህዝቢ ትግራይ መቐሎም ጅግና እዩ ንትግራይ ተስማዕሚዕና ሓራይ ስለዚ ናይ ዘን ወላዲት ዘረብእን ጥራሕ ዘይኮነስ ትኽዳነን እየ ዝርኢ ፀኒሐ ነይረ ኣነ ማለት እዩ ስለዚ ዶክተር ደብረጽዮንን በዓልቲ ቤቱን ጀነራል ታደሰን በዓልቲ ቤቱን ጌታቸው ረዳን ክዳን ናይተናዊ ዘለዎ ኣዶን ኢኹም ተወዳድሩ ማለት እዩ ንምንታይ ተወዳድሮም ካ ኸይትብሉ ንሰምኮ ተማሂሮም እዮም ሰልጢኖም ከምኡ ዘይኮነሲ ትናብራ ኢኹም ገይሩት ሰፓሬሽን ፈጢርዎ ዘሎ ናይ ምስራሕን ዘይምስራሕን ንሰን እውን ወደነ ምሂረን ይኾና ነብራ እየን ኣለዎን ዝተምሃረ ተገደደ ወደኮን ወዲ ሓትነን ወይ ወዲ ሓፍተን ግን ቶም ዝተምሃሩ ብምልኦም ኣይጠወርዎንን ሞይቶም እዮም ተሰዊኦም እዮም ማለት እዩ እቲ መስዋእቲ ሕጂ ኸይድና ናብቲ ዝነበረ ናይ ውግእ ዓውዲ መሊስናስ 1 ሚልዮን ዝጠፍአሉ ኣካይዳ ሕተቱ ጆኖሳይድ ዝፈጸመ ኣካል ሕተቱ ኢኹም ምስተዋሃሉ በቃ ኣጥፊኢኹም ገለ ተባሂሎም ኣብ ትግራይ መሓፂን ነይረን ሕጂ ካብአን የጅምር ኣነ ንሰንስ ይዝከራን እየን ካብ ክልቲኦም ሓዲኦም ሸይጦመን ፍሉጥ እኮ እዩ ሽዑ ከዓ ድሓንዮም ነይሮም ከምቲ ናይ ሕጂ ዘሎ ባእሲ እውን ኣይኮነን ነይሩ ተማኺሮም እዮም ሸይጦሞ ሸጠስ ኣካል ይፍለጥ እዩ ትግራይ ነዘን ሕቶ እዚአን እኳስ ክሳብ ሎሚ ዘየውፀት ትግራይሲ ናይ ባዕላ ክኢላ ሕጂ መንግስቲ ክትሸውም እያ ናይ ዲክታተር መንግስቲ ዲያ ክትሸውም ምስ ሻዕብያ ተማኺራስ እንታይ ክትሸውም ወጠጠን ትፋረዱስ ኣይንተሓረድ ማለት እዩ ስለዚ ኣብዚ ሰዓት እዚ ትገብሮ ትግራይ ኦልሞስት ዲክታተር ዝኾነ መንግስቲ እያ ትሸውም ዋላ ሲላ ተትሸውም ትኹን ኢልና እንተ ንፈቕደላ እቶም ሕጂ ዘለዉ እንድሕር ኮይኖም እዚኣቶም ኮይንካ ትግራይ ኣድላይት ኣይኮነትን ምክንያቱ ፅባሕቲ ኣያም ክገብሩ እዚኣቶም ሽዑ ሕጂ መጉየ የለካ እዩ ንእሽትለይ ኣትሊስት ማለት እዩ ኣትሊስት ከምዘይ ትጎይ ከምቲ ናይ ኤርትራ ዘሎ እናተሰሓትካ ክትወፅእ እንድሕር ዳ ደሊኻ መይቢ ደድሕሪኻ ወይ ብጥይት ወይ ብገለ እንዳሰሓቱ ጥይት ተረኺቦም ንጥይት ዝኾንካ ኣይስእን እዩ ዝኾነ ኣብዚ ዓለም ዘሎ መንግስቲ ንጥይት ዝኸውን ኣታዊ ስኢና ኣይፈልጥን ንልምዓት ዝኸውን እምበር ዘየለን ወይ ብኩፐን ደረጃ ንግበር ወይ ባዕልና ንሓትም መዘዋወሪ በቃ ስምምዕነ ስለ ዝኾነ ንጊዜኡ ንሓትም ኣብ መቐለ ሓቲምና እስኻ ኮሚደረ ሒዝካ ተሓደ ኣብቲ ክየንዮ ስርናይ ሒዙ ኮሚደረ ስርናይን ካብቲ ትቀያየር መቀያየር ኮይንካ ቫልዩ ተሰየመ ወረቐት ወይ ትግዛዕ በቃ ኮንሰንሰስ ስለ ዝኾነ ቅርሺ ትብሎ ካሊእ ምንም የብሉን መንግስቲ ዲክለር ተገይርዎስ በቃ ቅርሺ እዩ ማዕደግ እዩ ስለዚ ብኡ ጌርካ መተዓዳደጊ ንገብሮ ዝብል ሓሳብ ቀሪዩ ኣሎ ኖ ናይ ተዓዲ ስርዓት ክነፍርስ ተቃለስና ኣላ ንሕጊ መንግስቲ ከ ባይ ዘ ወይ ሕጂ ዛረቦ ዘሎ ነገር ብጣዕሚ ትክክለኛ ዝኾነ ዘረባ እዩ እንድሕር ዳ መተዓዳደጊ ዘይብልካ እንድሕር ዳ ኮይዱ ሚኒስ ኦፍ መተዓዳደጊ ክትፈጥር ግዴታካ እዩ ማለት እዩ ምክንያቱ ኢኮኖሚ ስለ ዝኾነ ብዘይ ኢኮኖሚ ድማኒ ኮሚደረ ዝበሃል ሽጉርቲ ዝበሃል የለን መብራህቲ የለ ግልጋሎት የለን ምናልባት ግን
ገንዘብ ናይ ምሕታምን ሞኔታሪ ፖሊሲ ናይ ምቁፅፃርን ስልጣን ክልል ፈፂሙ የብላን ፈፂሙ የብላን ኣብ ሕገ መንግስቲ ማንም ሰብ ተዘይ ተጋግዩን ተዘይ ተሳሒቱን ሕገ መንግስቲ ትግራይ ይኹን ሕገ መንግስቲ ኢትዮጵያ እዚ ካብ አንቀጽ 50 ንላዕሊ እዩ ማለት እዩ ሞኔታሪ ፖሊሲ ጠቕላሉ መብዛሕትኡ ግዜ 50 ከባቢኡን ብዛዕባ ቤት ምክሪ ተወከልቲ ህዝቢ ዝውጋዕ ካብዚ ንላዕሊ ዘሎ ናይ ቤት ፍርዲ ናይ ገንዘብ ምሕታም ናይ ምሕታም ዝበሃል ማለት እዩ ኣብ አንቀጽ 50 ይመስለን ተዘይ ተጋግየ ናይ ቤት ምክሪ ተወከልቲ ህዝቢ ጥራሕ ውሳነ እዩ በቃ ውሳነ እዩ ኦቶኖመስ ተኮይንካ ማእኸላይ መንግስቲ ጥራሕ እዩ ገንዘብ ሕትሙ ክፈቅድ ዝኽእል ሰለስተ ነገራት ካብቶም ዘይከኣሉ ዝበልኩኹም ኣብ ሕገ መንግስቲ ትግራይ ሓደ ገንዘብ ምሕታሚ ካልኣይ ሓይሊ ምክልኻል መምራፂ ሳልሳይ ሉዓላዊ ዝኾነ ጥሒስካ ፎሬን ሪሌሽን ምምስራት እዩ ናይ ደገ ሪሌሽን ምግባር ማለት ይርከብ ቶም ክልተ ሕጂ ኦልሞስት የለውን ጥሕሳት እዮም ተሓደ ሳልሳይ ተሪፉ ዘሎ ማለት ሕጂ በዚ እንድሕር ቀፂሉ ንሱ እውን ናብ ጎንፂ ዝእቱ ምክንያቱ ሞኔታሪ ፖሊሲ ማለት ገንዘብ ማለት ሊትራሊ ምቁፅፃር ዝበሃል ነገር እዩ ዝመፅእ ቼክ ኤንድ ባላንስ እዩ ዝመፅእ ስለዚ እንድሕር ዳ ምቁፅፃር ትፀልእ ኮይንካን ናይ ብሓቂ ናይ ተዓዲ ልምዓት እንድሕር ዳ ተፍጥን ትደሊ ኮይንካን እቲ ዘለካ ቴክኖሎጂ ክትጥቀም ካሽለስ ሲስተም ምጥቃም ኣዝዩ ኣገዳስን ኢምፖርታንት እዩ ማለት እዩ ንሱ እቲ ዝሓሸ ዝኸውን እሺ ቀፂለ እነዚኦም ዝመርሑኻ ሕዚ ካሊእ ክሓስብ ከም ገርካ ክትሓስብ ትሓዝ እንዲኦ መሪሕነት ክሓስብ ኣይኽእልን ክሓስበልና እውን ኣይኽእልን እቲ ዝሓስብ ክፋል ማሕበረሰብ ኣብኦም የለን ኣብኡ የለን ሕዚ ሓቀይ ቤት ምክሪ ሓሰብካ ንስኻ ትኽክል ኣይኮንካን እዩ ብመሰረቱ ሲ እዚኦም ክመርሑና ገለ ዘይኮነስ እዚ ኣንጻር ሕገ መንግስቲ እዩ ካብቶም ጥሕሰታት ሕጊ ሓደ እዩ ገንዘብ ሬጉሌት ዝገብር መንግስቲ እዩ መንግስቲ ክንብል ከለና ከዓ ማእኸላይ መንግስቲ እዩ ፌደራል መንግስቲ እዩ ተዋና መንግስቲ እዩ ማለት እዩ ስለዚ ካብዚ ወፃሲ ሽግር እዩ ከመይ ኣይርድኦ እንዲ ዘሎ ትዛረቦ ዘሎ ወይ ከምዚ ክገብሩ ዘይኽእሉ ሓደ ሓደ ግዜ እኮ ትፍልጠት እውን ፅቡቕ እዩ ምላስሲ ዝኸፍአ ነገር የምፀልና እዩ ኢሉ ቅሚጦ ኣሎ ትኽክል እዚኣ እንድሕር ከምኡ ኮይና ናይ ኣብይ ስልጣን ምቕባልካ ዝኸፍአ ነገር ይኮነን መፅኒ ባይ ዘወይት ናይ ኣብይ ስልጣን ምቕባል ባዕሉ እኮ እዩ ሕዚ ናብ ቤት ምክሪ ዶን ኣብ ግዛዕ ምፅዋዕ ዶ ተመፅኒ ትበይናዊ ዝኾነ ሽመት ምምፃእ ትበይናዊ ዝኾነ ኣብይ እውን በይናዊ ውሳነ ምውሳን ማለት እዩ ስለዚ በይናዊ ውሳነ ፀገም ስለ ዘምፃልና ትናቱ በይናዊ ውሳነ ሽግር ስለ ዘምፃልና ትናትና በይናዊ ውሳነ ነቲ ዝመፀ ሽግር ቀጥታ መፍትሒ እዩ ኢሉ ዝሓስብ ኢሎጂካል እንድዩ ነቲ ፀገምሲ በቲ ፀገም ጌርና ንፈትሖ ኢና እዩ ዝብለና ማለት እዩ ፅቡቕ ማዕበል ክፍላይ ርክብ ኣሜሪካን ኤርትራን ንጥቕሚ ህዝቢ ኤርትራ ክኸውን ይኽእል እዩ እቲ ጉጅለ ግን ከም ቬኔዙዌላ ከየጋጥም ኣብ ከቢድ ጭንቀት ይርከብ ይብለና ኣሎ ፍሉጥ ገሚቴ ኣሜሪካ እንድሕር ዳ ትራምፕ ዓለም ናብ ዓሳ ተቐይራ ክትሪኣ ከለኻ ዓሳ ክብል ከለኹ ዓሳ ቀለቡ ዓሳ እዩ ምክንያቱ እቲ ዝሓየለ ነቲ በልዖ እቲ ከዓ ልዕልኡ ተመፅኡ ይበልዖ ናብራ ዓሳ እዩ እናተበላልዓኻ ምንባር ንሕና ኸ ከም ኤርትራውያን እንታይ እዩ ደሊና ደለዉ ብባሕሩ ዘይከተተ ብደው ከም ዝሞት ንባሕሩ ዘይከተተ ብደው ከም ዝሞተ እዩ ዝብል ባሕሪ ወዘተ ገለገለ እናበለ እዚ ባሕርን ሰብን እዩ ከወዳድር ዝፍትን ዘሎ ማለት እዩ ሳዋ ሽኮር መብዛሕትኡ ግዜ ብዛዕባ እንታይ ከም ዝዛረብ ካብቶም ዘይፈልጡ ሰባትን ተላኢኽዎ ዝመፀ ኢሉ ንዝኾነ ጉዳይ ግጥሚ ያታገለዋላ ብኣግባቡ ገይሩ ኣብሲሉ እታ መልእኽቲ ልኢኽካዮ ማለት እዩ ደብዳቤ ለትልእኾ እዚኣስ ኣፀቢቕካ ሳንብበሎም ነቶም ካልኦት ኢልካስ ክቐርብ ዘይክእል ማለት እዩ በዚ ነዚ ኣወሊሒሹ ኣፍተና ብኡ ማለት እዩ ኣፀቢቑ የቕርቦ ኣፀቢቑ የንብቦ ተዋሃቦ ማለት እዩ እዚ ግን እንታይ ከም ምዃኑ ዘይፈልጥ ንባሕሪ ዘይከተተ ዳርጋ ዝሞተ ኢሉ ቶም ዘይከተቱ ቶም ባሕር ዝሞትኸ ቶም ወፂኦም በዚ ክጠፉ ኢሎም ዝሞትኸ እቲ ባሕር እኮ ክልተ ነገር እዩ ንዓኻ ጥቕሚ እዩ ንዕኦም ሞት እዩ ሒዙሎም ወፂኡ ተረዲእካ ሕጂ እኮ ሓደ ሓደ እዩ ሰብ ከምዚ ኢልካ ክትዛረብ ከለኻ ንባሕርና እንዲኡ ባሕርኻ ዳዎ ባሕርኻ ግን እቲ ቅጭ ዘምፃሉ ተዘረበኻ ሰብ ኣሎ ይርግፀኛ እየ ማለት እዩ ኣነ ዘይወድዕሊ እንድሕር ኮይነ ተደፊኡ ተኢሎምንስ እንታይ እዩ እንታይ ይምልከተኒ ተደፊኡ በቃ ስለዚ ኣብዚ ሕጂ ሰዓት እዚ ከምዚ ጌርና እቲ ናይ ቀደም ዝነበረ ጭርሖታት አንቱም ጀጋኑ ንስኻትኩም ኢኹም ዳርጋ ዝሞተ ብደው ከም ዝሞተ ኢልካዮም ብደውና ሞይትና ኢና ኢሎም ሃኦም ክጠፍኡ ርግፀኛ
أنا ينبر أب مبرق قرص جيرو زحابنا بحري يلا معنا እቲ ባሕሪ ናትና እዩ ተዋሂብና ኢና ተመንዚዕና ኢና መሊሽና ያገለገለ ዝብል ማለት እዩ ብመብልዕ ቁርስ ገይር ዝሃበና ገለ ዝብል እዚ ባሕሪ እዚ ንተጋሩ ይብፅሐና እዩ ቃል በቃል ይዛረብ ዘለኹ ደጋጊመ ማለት እዩ ንዓና ይብፅሐና እዩ እቲ ባሕሪ እዚ ማለት እዩ ክትወስዶ ከለኹም እውን ሓጊዝና ኢና ሕና ማለት እዩ ፈቂድና ሰናይ ፈቃድ ገይርና ወሲኽና ኢና ሂብናኩም ተቃልሲ ጥራሕ ዘይኮነስ ምፍቃድ ሕጂ ንኣብነት ሕና ተቃሊስና ሃገርነት ደሊና ንሕርዳ ኮይና ብሰናይ ፈቃድ ይኩና ንኸድ ዘለና ብህልኺኒ ንስኻትኩም ግን ብሰናይ ፈቃድን ብሪፈረንደም ንኹም ወፂኹም ሓቂዶ ስለዚ ከምዚ ዝኣመሰለ ሰናይ ፈቃድ ንዋዕሉ ጽቡቕ እዩ ንዓኻትኩም ብስሩ ግን ብመሰረቱ ትባሕር እዚ ናይ ወለድና ባሕሪ ተሂብናኩም ክትጥቀሙ ኢኹም ዝበሃል ነገር ኣብ ተጋሩ ኣይሰርሕን ድሕረ ደጊም ኢለ ይግምት ምናልባት ከምዚ ከማይ ሕቶ ዘለዎ ተልዩ ኖ ክውና እንዲዮም መሃብደኣ ኢሉ ከይድ ዝብል ኣሎ ንሕርዳ ኮይኑ ንግዚእስ ክንጥቀመሉ ንኽእልና እንታይ ንግዚእማ ኣባይውን ክንጥቀመሉ ንኽእልና ግን ናትና ኮይኑ ይፈልጥ ነይሩ ንዓና ክትረድአና ግዴታ ኣለካ ኣረ ሓሊፎምስ ትግራይ እውን ናትና መሬት እዩ ኣብ ትግራይ ዘሎ ነገር ተጠቐምና ናይ ባዕልና እዩ ይብልኻ ወይለ ኤርትራ ኸ ተልካዮም ኤርትራ እውን ናይ ባዕልና ትግራዋይ ኸ ኤርትራ ናቱ ድያ ተልካዮም መንዳነኻ ይብካ ኤርትራ ናይ ኤርትራውያን ጥራሕ ይብልኻ ወላ ኣፋውፂኻውን እኮ ቀይሕ ባሕሪ ናይ ኣቦታተይ ዝነበረኸ ተልካዮም ጎደፎይ ፃልኡኻ ብሱሩ ይዛረብካ ኩላ ነገር ፋሕት ሕጂ ኩናት ተጀሚሩስ ኢሳያስ ንኣብይ ኣሕመድ ክስዕሮ ገለ ዘይሕሰብ እዩ ብናተይ ግምት ማለት በዛ ዓጢቕዎ ደሎ ኣፅዋር ምስቲ ብዝሒ ህዝቢ ሕጂ ህግደፍ ተረሚሱን በሽምሽን ንቲፒኤልኤፍ ኮይ ኣድሕነኒ ድብል ደሎ ህግደፍ እንታይ ኢኹም ተሪእና ኣለዎም ምስ ሕወሓት ንፅጋዕ ደሎ ኢሳያስ ኮ ፍርሓት ኮይ እንታይ ኢኹም ክትዛረቡና ኣለኹም ኣነ ደኺመ ሞ ቲፒኤልኤፍ ሓግዝን ኮይ ድብል ደሎ ሻዕብያ ኣብይ ኣሕመድ ፅልዋ ክገብር ጀሚሩ ህዝብኩም ልዕሊ 400,000 ኤርትራዊ ይምግበልኩም ኣሎ ኣብ ዓዲ ሰብኣይ ናይ ሰብኡት ተረዲኻ ኣለኻ እቲ ትዛረቡ ዘለኹም ሻዕብያ ዶ ቲፒኤልኤፍ ትብሉ ዘለኻ ተረዲኻኒ ሃገር ረሚስዋ ሎሚ ካብ ትግራይ ሰብ ሃዲሙ ናብ ኣብይ ኣሕመድ ይዕቆብ ኣሎ ናብ ኣዲስ ኣበባ ናብ ሻዕብያ ኮነ እንድሕባእ ደሎ ትግራዋይ ማለት ኤርትራዊ ሃዲሙ ናብ መን ይዕቆብ ኣሎ ናብ ኣብይ ኣሕመድ እስኻትኩም በዚ መፂኹም ከዓ ሰብና ሓራይ ኣብዚ ሕጂ ዛረቦ ዘሎ ነገር እንታይ እዩ ስኢልካ ጭፉን ወይ ከዓ ዕሙት ደጋፋይ ዕሙት ተቃዋማይ ምዃን ኣለ እንድዩ ይረአዩ ዘሎ ሕጂ ማለት እዩ ብፍላይ ሎም ከምኡ እዩ ኖርማል እዩ ስለ ዝበሉ ኢለ ምክንያቱ ከምዚ ኢሉ እከለ ክዛረብ ከሎ ደስ ይልኒ እከለ ክዛረብ ከሎ ከምኡ ኣዘራርቡ ደስ ይዝብል እከለ እኮ ፅቡቕ እዩ ተር ወሰን ዝኽየዳ ዘሎ ብምልአን ማለት እዩ የዘፈን ዳርዳር ውስክስታ ዝበሃል ማለት እዩ ከምኡ ንፈልጦ ኢና ኩሉ እቲ ታሪክ ማለት እዩ ብሓፂሩ ግን ሞገስ ዝብሎ ዘሎ ውግእ ናይ ሓይሊ ኣይኮነን ናይ ሓይሊ ማለት ናይ ዕጥቂ እውን ገለመለ ኣይኮነን ናይ ሓይሊ ሚዛን እዩ ካልኣይ ከዓ ውግእ ማለት ናይ ኢኮኖሚ እዩ ብሓፂሩ መን ዝለዓለ ኢኮኖሚ ዘለዎ ኦብቪየስሊ ፍሉጥ እዩ ዝለዓለ ኢኮኖሚ ዘለዎ ዲ ስዕር ክሰዓር ድዩ ገለገለ ሽዑ ቅድሚ ምእታው ካሲ ክሰዓር ክትብል ከለኻማ ዝመውት ዝበሃል ኣሎ ዝጠፍእ ማለት እዩ ዝኾነት ትመውት ትፈርስ ገዛ ትፈርስ ጎጆ ዝዓኑ ስድራ ሕጂ ኣነ ስድራ ንኣብነት ምስ በዓልቲ ቤት ይሓቀይዶ ካብ ክልታን ሓዴና ክንፈርስ ኣይደልን ስለዚ ከምኡት ክትፈርስ እያ እምበር ድሕሪኡ ሽዑ ክሰዓሩ እንተለዉ ክንርኢ ተፀቢና ገለ ሰዓርካዮም ወይ ሰዓርካና ወይ ሰዓርናካ ብድሕሪኡ ዳ ተሲዕርካ ዳ ትዝደለኻ የተጥቀም ትዝደለኹ ወሲ ንምንታይ ብፍትወት ሓቢርና ዘይንጥቀመሉ ንምንታይ ኣነ ክሳብ ትስዕረኒ ክሳብ ንሰዓር ፅበ ዘለኻ እዚ ዳህላ እዚ ክሳብ ሕጂ እናፀንሐ ዝኸድ ዘሎ እዩ ማለት እዩ ኣብዚ ሕጂ እዋን ሓደ ሜንታሊታት ኣለዉ ቀደም ሜንታሊታት ኢሎም ብዙሓት ሰባት ካብ ዛረብሎም ዝነበሩ ኤርትራውያን ተገንፂሎም ዓዲ መስሪቶም ካብ ጥልያን ዝመፀ ናቕፋን ገንዘብ ስለ ዝነበሮም ተጋሩ በዚ ጉዳይ እዚ ይቆንዑ ነይሮም ይብሉ ሕጂ ሽዑ ፈተነ ገይሮም ቀዳማይ ወያነ ቃልሲ ፈተነ ገይሮም ተሳዒሮም ብሃይለ ስላሴ ተቢሉት ፈተነ ተሓምሽሹ ድሕራይ እውን ከምኡ ብመንግስቱ እውን ከምኡ ገይሮም ኣይተኻእለን ሕጂ ከዓ እዚ 2013 ዓመተ ምህረት ዝገበርዎሲ ነዚ ጉዳይ እዚኦም ገይሮሞ ንከምዚ ተመሳሳሊ ማለት ቅንኣት ስለ ዘለዎም ይብል ኣብዚ ሕጂ ሰዓት ትግራይን ኤርትራን ዝቀናና ኣካላት ኣይኮናን
ዝቃናን ማለት ሓንቲ ነታ ሓንቲ ክትቀናላ ትኽእል ኣይኮነት ንሕማቕ ተዘይቀኒኣ ማለት እዩ ጥራሕ ናይ ኢኮኖሚን ስታተስ እቲኣ ሃገርያ እቲኣ ክልል እያ ኦልሞስት ዳርጋ ትውግእ ምስ መፀ እዩ ንእሽለይ ዝሓቲላ እምበር ማለት እዩ ትግራይ በሊፃታ ነይራ ነታ ምልእቲ ዓዲ ማለት እዩ ነታ ዓድስ ነታ ሃገር ባንዴራ ዘለዋ ፓስፖርት ዘለዋ ክትእቱ ትኽእል ባሕር ዘለዋ ናቹራል ሃፍቲ ዘለዋ ማለት እዩ ሶ ንድሓር ተመሊስና ድሓቀኢሎ ዝጉዳይ እዚ ኣየኽይድን ኢሉ ኢሳያስ ብዝሃቀኖ ህቀና ዶክተር አብይ ማለት እዩ እንድሕር ከምዚኣ ተገይረ መዋናወኒት ትግራይ ኣትኾን ዘላ ስለዚ ትሰብ ካብ አዲስ አበባ እንዳሰጎመ ናብ መቐለ እዩ ዝኣትወኒ ኣብ መቐለ ኸይዱ ኸይዕርድ መቐለ ክረብሻለኒ ኢሉ ተበጊሱ ተረብሻ ሕጂ መንያ መይሳ ቀፂላ ዘላ ማለት እዩ አዲስ አበባ ቀፂል ንዓን ተረብሽዋን ኡጋንዳ ክሰግሪ ወይ ሩዋንዳ ማለት እዩ ስለዚ ተመርባዕተ ሚኢት ዝበሃል ዘሎ መናእሰይ 400 ሽሑን ትብሎም ዘለካ ህዝብታት እውን ምናልባት እንዳቀፀልና ንከይድና በዚ ገርና ማለት እዩ ጠቕላላ ተደሚሩስ ክጠፍእ እዩ ማለት እዩ ብሳኻ ናትካ ሓሳብቲ ምክንያቱ ሃገር ረብሓ ነው ሃገር ሓሳብ እያ ታሽሚ ይኮነት ሃይማኖት ኣይኮነት ወይ ከምዚ እምነት ኣይኮነት ንኹልና ክትጠቅም ከም ትኽእል ንኹልና ክትጠቅም ብትኽእሎ ከተርብሐና ብትኽእሎ እንታይ ትኹን ክንዘራረብ ኣለና ተዘይ ኮይኑ ግን ከምዚ ኣብ ሓጎይ ዝገደፈለይ ሰዓት እያ በቃ እዚኣ ታሽሙ ኣይገብራን ኣነ ገሬድካ ከም ሃይማኖት ወይ ከዓ ከም ሓደ እምነት ርኢኻ ግን ንዝኾነ ሰብ ብዛዕባ ዝተፈለየ ሓሳብ ሂብካ ገሬድካ ምግብዕባዕ ታሽሙ ኤርትራ ተመስገን ብጣዕሚ ኣዝዩ ዝበስል ዘሎ ኣካይዱ ጥራሕ ዘይኮነስ ማለት እዩ ኣዘራርቡ እውን ብጣዕሚ በሲሉ ፅቡቃት ዝኾኑ ነገራት ይሪኦ ኣለኹ ማለት እዩ ኪፒድ ኣፕ ብቆፅለሉ ወድነ ፅቡቅ ኣለኻ መባለሲ ህግደፍ ኣለኻ ኣነ ህግደፍ ኮይኑ ይፈለጥኒ ሎሚ ህግደፍ ይኹም ፅባሕ ህግደፍ ይኹም ኮይኑ ይፈለጥኒ ከይካ ኣይደልኒ ክእከብ እውን ኣይደልኒ ናይ ህግደፍ ክእከብ ኣይደልኒ ናተይ ቃሊ ዝኩሉ ግዜ ክእከብ ኣይደልኒ ኔቨር ፎር ኤቨር ኣነ ሎሚ ኤርትራዊ ፅባሕ ኤርትራዊ ናኑ ክእከብለን ማሕበር መንእሰይ ድየ ፅናዓት ድየ ናይ ካልማ ኣብቲ ናተይ ዝመስሎ ንዓከማይ መንእሰይ ይእከብ ናይ ህግደፍ ንዕም ኣለዎ ህግደፍ መዝገብ ኪድ ባንዴራ ስለዝሓዘ ግን ህግደፍ ኢልካ ትነፅሎ እንትኾንካ ናትካ ተሓስባ ይደኽምካ ኣላ ወላ ህግደፍ ኣይኮን ወላ ሸይጣን ደይኮን ሃይደ ምልከተካ ኮይኑ ብሮ ናበይ ክደልካ ደልያ ናብ ጎረቤት ናበይ ጎረቤት ጎረቤት ጎረቤታዊ ዓሊፈ عليتي هو أنا كذا حماسي لا يوم بقرب بتاعهم بقرب حتى النتاتة حتى النتاتة حماسي لا أنا على عودة هنا بقرب مثلك بقرب كلهم حماسين متاتة كلهم أكوتاتة كلهم حماسين أنت إذا دبت حكا زوجة أنا مو بزوجة خاي مالد من يسو سجر أبدا من بنتي دبت حكا سجر نعم تسجر سكبل وتسجر بوليتيكا تجرين حجيت زوم حسابات زيهم زحاسو تدميرهم يوم عدخل مسرتينا دو هاجر كنفترينا دو بحري أي يقبأكم دو يقبأكم يدو توننو أي توننون صمدو وزات زبلو زيهم كلهم يوم مالتي بشكوتي رؤسهم كلهم طلع مالتي بسروا على حنتي زي دنيش زخونة رئيستات حيسكا مالتي نتودع عدو نتقلال أسي تولد لني يتسبب لني سلازبلا مالتي يابون الدين سوءات يوم تقالستي أميرو مالتي حجبوت شعز نبرا سوء مالتي مالتي هيوتوس نعد حلو في زحبة مالتي أبوخا نديخا أنت سوي أمس عدخا يكون انتيلني حادثة أنا بايزوك صرفون دي نيرا سؤالو تحيق أسن داولا سؤالو قديفو من البات ناو كالي نقر كأير ومبر وي I don't know تردي وانت خوين قلنبر مالتي أنا عند عدي عخص صرفون نيرا أو حانت عدي أفتاناتي تقراين يتحق إلو تقربو يلا تروحو يلا Who are you نسخة مني خي أزول نسخة مني خي تاو إخاسا تاخاسا كمزي نزي فلتكا زي اسيا ابزي فلطو عد خير ما اسن صفو لي بل نسخا زي اخا اوريدي سلازي ابزي فلط عد خير كما اسن صفو لي كتبل تخلي خنبر نعي مصيخا تفكروا لي يله تحني لي يله تزاروا لي يله ازولو مالتي حجي كومز مسلو مالو تي تግራይ مالتي مبزحت حد سبات دمالو نحوحت سلاز دغفوس تግራይ توصحم مسلو مالو كمون يفلط انا مالتي بوزحت سب مالتي غير ايه كيدي
ትግራይ ሕልፊ ዝውፅሖ ሰብ የብሉን ሕልፊ ዝነበረላ ክህሉ ይኽእል እዩ ኣነባብራ እዩ ማለት እዩ ድኽነት ብድኽነት ዝነበረላ ኣሎ ብሃፍቲ ዝነበረላ ኣሎ ነቲ ዓዲ ማለት እዩ ሰሪሑ ብጣዕሚ ለፊዑ ምንም ዘይረኸበላ ኣሎ ምንም እንታይ ሰርሐ ምንም እንታይ ለፍዐ ለተሪ መሲላቶ ትግራይ ዝነበረላ እውን ኣሎ ተፈላላዩ ንሱ እዩ ኣብቲ ዓድነት እንድሕር ኮይኑ ንዓይን ስኻ ወዲ ማርያም ኩልዑ ወዲ ገለ ኩልዑ ትብሎ ሰብ የለን እዚ ተወሊዱ ዝተሰውአ እዚ ጨበር መፅኡ ዝቆልዓ እዚ ሕጂ እንታይ ይገብሮ ኣሎ ንዑ ዳውን እዩ ዝገብሮ ዘሎ ዳውን ኣለዎ እንዲ ሕጂ ንኣብነት ናይ ኣእምሮ ገለገለ ዝበሃል ሃስያታት ከምኡ እናገበሩ እዮም ነቶም ቅድሚ ሕጂ ብሄረሰብ ትግርኛ ዝነበሩን ማለት እዩ ዓጋሚ ኢኹም ከምዚ ኢኹም ኣተሓሳስባኹም መንገዲ ልቢ ትግራይ ጥዩዋይ ዶ ከምዚ ዶ ወዘተ ዝበሃል ገለ ዘረባታት ካዚኖም እዮም ከፍርሕዎም ፀኒሖም ክሕፍርዎም ትግራዋይ ዝበሃል ማንነት የለን ትግርኛ እዩ ኢሎም በቲ ቋንቋ ክፅውዑ ዝተወገሱሉ እውን እዚ መንገዲ እዚ እዩ ማለት እዩ ሶ እንዳፈራሕና ስለ ዝኾና እንተፈሪሕካ ድማ እንታይ እዩ ዝበለ መንሽሙ ንእግዚኣብሔር ፍርሓ ንሰበይ ትፍርሓ ንሰብ ተፈሪሕካያ ኣብታ ኸላ እዩ ዘእትወካ ኢላ ሓቂ ኣብታ ኸላ እዩ ዘእትወና ድሕሪ ሕጂ እንታይ እዩ ዘድሊ ማለት እዩ ምሕፋር ምፍራሕ ኣይኮነን ልክልክዑ ግንባሩ ትነግሮ ኣብኣ ፊት ንፊት ማለት እዩ ረሃፅ ብረሃፅ ጌርካ ትሰዶ ካብ ድሕሪ ጠጠው ትበሃል ንዓይንተ ዝኾነ ነይሩ ሕጂ ኣብኡ ገና ኣነ ወለደይ ተሰውእን ኤርትራ ገለይ ተሰውእን ኣብኣ እንዳሃለዎ ማለት እዩ ኣብኣ ክምልሰሉ ነይረ ዝፈርሕ ሕጂ ግን እዚ ንኣብነት ሓደ ግዜ ትሕትና ክትገብር ከለኻ ወይ ከዓ ንሰባት ክትርድኦም ተፈቲንካ እዚ ወዲ ብሉፃት ዝመስል ማለት እዩ እዚ ዕድል ረኺቡ ኣቦኡ ነዲኡን ሲኢኑ ዕድል እውን ኢቭን ዘይረኸበ ቤተሰብ ምርካብ ዘይከኣለ ሰብ ኣይተጋደለ ኣይበለ ኣቦኡ ነዲኡን ኣይተጋደለ ይበሉ ሃዲሙ ዝወፀ ሰብ ይበልፆ ማለት እዩ ስለዚ ከምዚ ዝኣመሰለ ዓዲ ንምስራት ብስሩን ከምዚ ንዝበለ ዓዲ እውን ሕጂ ንኣብነት ንባሕርኹም ዳርጋ ዘይሞተ ይብል ዳርጋ ዝሞተ ዝብል ነበር ዳርጋ ዝሞተ ሙት የልካ ሱቕ ምባል ይሓይሽ ኣነ ሞይተ እየ ንባዓልትና ሞይትና ኢና ዘለና ኢልካ ሱቕ ምባል ይሓይሽ ማለት ናይ ሎሚ ዓንቲ ቪድዮ ኢንወይስ ወዲእና ኢና ዛዚምናዮም ብከምዚ ጌርና ዛዚምና ኣለና ፅቡቕ ቪድዮ ሰሚዕኹም ክትኮኑ ተስፋ ገብር ካብቶም ሰማዕኹም ቁም ነገራት ከዓ ኣብቶም ስዑድ ዘለዉ ሰባት ማለት እዩ ንሞት ፍርዲ ዝተፈረዶም ይግባአና እትብሉ ጥራሕ ዘይኮነ ስቴክ ሆልደርስ አለኹም ዓቅም ዘለኩም ሰባት እንድሕር አለኹም ምፍታን ዝከኣል እንድሕር ኮይኑ ፈትኑ ኣምላኽ በኣኻትኩም ሞቢል ክሰርሕ ይኽእል ይኸውን ዝብል ግምት ኣለኒ ሳብስክራይብ ላይክ ግበሩ ቻው ደህና ቀኒውታ ጉድ ላይት ደህና ሕደርታ ሓዋተይ ማለት እዩ